ክነግረኪ ብኻራ እወ ተሃሪመ ኣለኹ። ኣብ ኣፍ ልበይ ተሃሪመን ፈረቓን ብኻራ ተጨይደ ኣለኹ። እሞ ኸዓ ብብርጌድ ንሓመዱ ዘይኮነ በቶም ትማሊ ትማሊ ህግደፍ ኢና እንዳበሉ ኣብዚ ዝጭፍሩ ዝነበሩ። ነቲ ቀሺ ዝበሃል ቀሻ ቀሺ ኣይኮነን። ውይ፣ በስመ ኣብ፣ ምሸት ዝርኢ፣ ምሸት። ደሓን፣ ደሓን፣ በስ። ብድሕሬኻ ኣለዉ። ንሕና ዳ መን ኩሉ ሕብረተሰብ ዝበሃል ኢና። ደቂ ዘና መን ኩሉ ግበረና ሕብረተሰብ ድሕሬኻ ኣለዉ ገለ ትብል ኣለኻ። ዮው፣ what's up? ሰላም፣ ሰላም፣ ደሕና ዲኹም? ከመይ ጸንሑ? ቅዱስ እየ፣ ተመሊሰ መጽየ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ሰም ዝናነይና ደስ ዝባሎ ቪድዮታት እኒው። ሓድሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስማዕኩም ላይክ ላገርኩም ጀምሩ ኣሕዋት። እስኪ ንኽድ ናብ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብናይ ዕንዱ ቪድዮ እስኪ ንጀምር። ዘይተደቅስዎ ይብለና ኣሎ። ኣብ ዓለም ፈሪሕኻ ሞት ብድሕሬኻ ኣለዉ። ንሕና ዳ መን ኩሉ ሕብረተሰብ ዝበሃል ኢና። ኧረ ሕደጉ። ማት ዕንዱ ለይትፈልጡ፣ ናይ ዕንዱ ታሪኽ ማት ቅድሚ ሓደ መዓልቲ ኣብ ላይቭ ጌም ላተጫወተ ላሃለየ ገዛኻ መጺና እኒና ውጻእ ናብ ደገ ምናምን እንዳበሉ የፈራርሕዎ ነይሮም እሞ ካብ ሕዚ፣ በቃ ካብ ገዛ ወፂኡ ኣብ ደገ እዩ ደቂሱ እኒኦ እሞ ረእይዎ። ደቂ ዘና መን ኩሉ ረእይዎ። ኣብ ዓለም ፈሪሕኻ ሞት ብድሕሬኻ ኣለዉ። ንሕና ዳ መን ኩሉ ሕብረተሰብ ዝበሃል ኢና። ደቂ ዘና መን ኩሉ ግበረና ሕብረተሰብ ድሕሬኻ ኣለዉ ገለ ትብል ኣለኻ። ማንቸስተር ሲቲ 543። ኦኬ፣ ኦኬ፣ ያ፣ ያ፣ ፈይጠካ ኣለኹ። ሕዙለይ ሰብዚ። ሰብዚ ሕዙለይ። ሰብዚ ሕዝዋ። እዚ ጽሒፉ ኣሎ ሰብ ማንቸስተር ሲቲ 43 ዝብል ኣሎ። ሕዝዎ። ሕዝዎ ደቂ ኤረ ኩላ ሕዝዋ። ያ፣ ሕዝዎ ነዚ ሰብዚ። መን ምዃኑ ረኣይዎ፣ ፕሮፋይል ኣትዩም ረኣይዎ፣ እታ ቁጽሪ ኸዲ ሰፍ ግበሩለይ። ስክሪንሾት ገይረ ኣለኹ ኣነ። ኣነ ስክሪንሾት ገይረ ኣለኹ። ያ፣ ማንቸስተር፣ ያ፣ ያ፣ ርኤ። ኣይ ዕንዱ፣ መሕዘን ማርያም። እስኪ ንቐጽል። ካብ 2 ሚልዮን እና ካብ ፍቕረኛኺ መን ምመረጽኪ? 2 ሚልዮን። 2 ሚልዮን? ኣመይ ጌራ ትሰምዐካ? ማለት ይቅር፣ 2 ሚልዮን 100,000 ለላ። ኣመይ ጌራ ትሰምዐካ? ናይ ሕዚ? እንታይ? እቲ ፍቕረኛ ያን ያህል ዘተኣማምን ስለ ዘይኮነ። ፍቕረኛኺ ዘተኣማምን ስለ ዘይኮነ? ኣሕረይ ዋሓቲ ግዜ፣ ግዜ ከፊኡ እኒኦ። እንታይ እያ ትበልዕ ዘላ? እዚ ዕላል እዚ ፍሬ እስኪ ሓቂ እስኪ ንኽትስሕቢ ሰባት እንዲ ኮና እስኪ ፊብቂ የስዕሊ። ኣብ ቅድሚ ኣምላኽ ናይ ብሓቂ ሳዕሪ እሞ ዞማይ። ናይ እንግሊሽ ተዛሪቡ ኪስ ኣይ። ዞማይ ኪስ ሂር። እንታይ እያ ትበልዕ ዘላ? ኪስ? ኪስ፣ ኪስ ሂር። What you eating? ርሻን፣ ኪስ ርሻን። What are you eating? ነውራም። ነውራም። ሰ ዞማይ። ሲ፣ እንታይ መሽኒት። ትበሃል እሞ? ናይ ሓበሻ ከምዚኣ እያ። መሽኒት። መሸኒት ከምዚኣ እያ። ናይ ኩሎም። ደቂ ኤሪ፣ ናይ ኩሎም ሕቡሽ ከም ድንች እያ። 37። ነውራም በዓለገ፣ ማት፣ ከም እዚኣ ነውራማት እየን በቃ ኣብዚ ግዜ እዚ በፂሕና ኣለና ኣሕዋት። ረእይዋ እዚኣ ሕዚ። የርሶን ናይ። ወይ ጉድ፣ ብቻ እስከ ሓሳብና ኣብ ኮመንት ላገለጽና ኣሕዋት፣ ናጽ ወዲ ተባዕታይ ማለት እዩ። ካብ መዓንጡ ንላዕሊ ደስ ይብለክስ ካብ መዓንጡ ንታሕቲ? ኣይ፣ ካብ ክልቲኡ። ካብ ክልቲኡ? ኣሃ። እሺ። እሺ። ንስኻ? ካብ መዓንጡ ንላዕሊ። ካብ መዓንጡ ንላዕሊ? ኣዎ። እሺ። እስኪ ንስኽን ኸ እስኪ ሓሳብክን ከምኡ እናገለጽኽን። ደቂ ኣንስትዮ ማለት ብዙሓት ደቂ ተባዕትዮ ካብ መዓንጥኦም ንታሕቲ እንድዮም፣ ልምቹያኽን ወይስ ንላዕሊ? እስኪ ሓሳብክን ከምኡ እናገለጽኽን ናጸል። ስምዑኒ እንዶ ደቂ ሹቕ፣ እዞም ኩላትኩም ቲክቶክ ትጥቀሙ፣ ግን ከኣ ፖስት ኢልኩም ደይትፈልጡ። ከመይ ኣለኹም እባ? ደሃይኩም ክገብር ኢለ፣ ከመይ ኣለኹም? ሰላም ድዩ ኩሉ? ሰላም። ፕሪቫት ህይወት። ተሓቢእኻ ናብራ ከመይ ኣሎ? ያ፣ ደሃይኩም ክንገብር ኢልና ኢና። እንታይ ኣሎ ሓድሽ ነገር? እስኪ ሓሳብና ኮመንት ንጽሓፍ፣ ንቐጽል። ምኽሪ ካብ ዶክተር ሞኒካ። እዚ መንእሰይ ስትረስ ኮይኑ ዘሎ ሴክስ ዘይምግባር እዩ። እወ፣ እወ፣ እዚኣ ክገብሩ ይክእሉ፣ ክግበሩ ይክእሉ። ጉዳም እኮ እዩ። ተኾስቲሩ ህዝቢ። ዶክተር ሞኒካ ትሰምዑ ኣለኹም ኢኹም ኣሕዋት። ተኾስቲሩ ብስምዒትን ብጭንቀት። ግበሩ። እስከ ብምግባር ፈትንዎ፣ ተገባበሩ እስከ። ተገባቢረ ፈኺስኒ ትብል መን ከፍ ስለ ዘይገበረ ከይዲ ወዲ ናይ ኣፈወርቂ ተረዲእኩም ዶ? መን ኣሎ ተገቢሩ ገይሩ ዝደሓነ? ኣብ ሓደ ሓደ ገብሩ እሞ ግበሩ፣ ተገባበሩ፣ ተገባበሩ መዓረ። ከይተገባበርካ ይወግሕ ድዩ? ኣምላኽ ሂብና ኣሎ፣ ንበልዕ ኣለና፣ ንስጥጥ ኣለና። ዝበላዕኻዮ ከዓ ውፀካ፣ መውፅእ ደሊ፣ ክወፅእ ደሊ። ሽዑ ካብችን ከማኖ ጌርካ ሆ ሆ ክትብል ትውዕል፣ ኣራኽቦ ምስ ሪታ። ሓጎስካ ምስ ሪታ ረኺብካ ፍስሃ ግበር። ብምትንኻፍ፣ ብቪድዮ ደይኮነ ብምትንኻፍ፣ ሄሄሄ፣ ምድህሰሳ፣ ሰለላን ኮለላን እንዳገበርካ። ተረዲእካ ዶ? ሰብዓዊ መብልቦም ሕድረ ናይ ሸንካ ዘቅስላቻ። ቴንክ ዩ። ምሳኹም ዝወዓልና። ምሳኹም ዝወዓለት ጋዜጠኛ ሞኒካ ይትሓረካ ቤት ካብ ኖርወይ። ኣሕ፣ ዶክተር ሞኒካ ብቻ ሰሚዕኹም ኢኹም ከዓ እስኪ ሓሳብኩም ኮመንት ላገለጽኩም። ከቢድ እዩ ምንጋር ሓሳብ ካብ ናይ ሞኒካ ሓሳብ። እሺ፣ ላላ ናጽር። ዓይነት ርድኢት ዘለዎ ኮይኑ ተሰሚዕኒ። ስለምንታይ እዩ? ካብ ምንታይ ተበጊሱ? ጓል ግርሚት፣ ሓንሳብ ኣይትረብሽኒ። ክውድእ እሞኒ ዕድል ክህበኪ እየ ክትዘራረቢ። ርእይቶኺ ከተካፍልኒ ክህበኪ እየ። እስተጊና ጽሕፈለይ ኣለኻ ሓንሳብ። ኣይትጸሓፉለይ ሓንሳብ። ኩላትኩም ዕድል ክህበኩም እየ። 30 ደቂቕ ስለ ዝኾነት ጽቡቅ ገይረ ክገልጻ እሞኒ እተን መልእኽቲ 45 ሰብ ርእይቶ ተቐቢለ ክዓጹ እየ። ኣይትረብሹን ሓንሳብ። ክንቅጽል ኣሕዋተይ፣ ሶሪ፣ ጓል ግርቢት ሓንሳብ፣ በጃኺ፣ በጃኺ፣ በጃኺ ጓል ግርቢት ሓፍተይ፣ ሓንሳብ። ካብዚ ብምቕጻል ኣሕዋተይ፣ እቲ ስደት እንታይ እዩ? ካበይ ጀሚርካ? ላይቭ። ኣሕ፣ የቃጽሉኻ እዮም ላይቭ ላ፣ ወይ ጉድ። እስኪ ናጽል እስኪ። እስኪ ኣብዚ እኒኦ ሓውና እስኪ ዕዳኡ ዘይኸፈለ መርዓ ተመርዑ እዩ ዝብል ሓውና። ብጣዕሚ ለሕዝን ኣሕዋት እስኪ ንረኣዮ። ለሕዝን ዘይኮነስ እንታይ ልበሃል እዚ ብቻ እስኪ። ለይቀረይካ ወደይ፣ መርዓ ለይቀረይካ ብሮ። ብቻ እስኪ ኣሕዋት ካብ ከምዚ ነገር እዚ ይምሓረና ኢና ንብል እምበይ ከቢድ እዩ። እዋይ ዝሙት ይውደና ለስኪ እዚ። እወ፣ ሩታ ጓለይ፣ ኣነ ይዓብየኪ ዶ? ሓዳር ዘይንገብር። ስሙ ይኩን። ኣይ፣ ኣፈወርቂ። ኣይተዕብየኒ ኢኻ። እወ፣ ዋላ ዓዲ በቃ ስጋ ጽቡቕ ከድና ርታይ። ቡን፣ ዋላ ቡን መፍልሕ ቡንቲ። ዋት? ወይ፣ ክስታይ ከዓ ቢላ ከዓ ነብስኻ ምሓጸብኩ። ኧረ ኣፈወርቂ ሕደግ። ሽዋሕ ቢለ ዝሓጸብኩ ኣብ ክስታይ። ዋ። ኣታ ዝርጉም ሰብኣይ። እስኪ ንቐጽል። ኣነ ጠራጢ ይፈርሐ፣ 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 ኣነ ጠራጢ ይፈርሐ። ምስኪናይ፣ ኧረ ሕደግዮ። ሓንቲ ጻዕዳ ትግርኛ ደሪፋ ኣላ። እታ ቪድዮ መርኣይዋ ሕቡሸይ ከ እንታይ በሉ ሓቢርና ክንርኢ ኢና። እምበይተ ሰዓብካ መን ኢኻ? ኣነ እየ። ኣነ መን? ኣይ ጻዕዳ፣ ፍልይ ኢለ እያ እዚኣ። ኣነ ሓጎስ። ኣታ ዓለም፣ ኣታ ዓለም። ትግርኛ ድያ ትደርፍ ዘላ ወይስ ኣነ ቻይና ምስማዕ ጀሚረ? ቻይና ምስማዕ ጀሚረ ግዲ። ኣታ ዕልል። ቻይና ምስማዕ ከይደ። ኣታ እዞም ቻይና ኣንስትና ወዲኦምስ ቋንቋና ቋንቋና ወሲኖም። ቻይና እስኪ ብቻ እቲ ቪድዮ ከም ዝሪኦኹም ኣይሓት ንቐጽል እስኪ ናብ ቪድዮና። ገዛኻ እንዱ እቶ ኣይኣቱን እየን። ሎሚ ይኣቱ፣ ጽባሕ ይኣቱ። እንታይ ገብረ ገዛኻ ኣቱ? ምስኪነ። ኣመሓዳሪት ዲኻ? ኣመሓዳሪ ዲኻ? እንታይ ገዛኻ ኣቱ? እንታይ ኾነ ገዛኻ ኣቱ? ንፋስ ዘይህርም ጽቡቅ እየ ዘለኹ። ሙቐት እዩ ዘሎ ገዛ። ማራ ሃሩር እዩ ዘሎ። ኣታ ገዛኻ እቶ። ብራዘር፣ እንታይ ይረኣየካ ኣሎ ድዩ? እቶ ፕሊስ። እንታይ ርኢኻ ዲኻ? እንታይ ርኢኻ? ኧረ ሕደግ። እንታይ ርኢኻ? ከመኒ ከምኡ ትብለኒ ዘለኻ ብርጌድ ንሓመዱ መለይ ዲኻ ገለ ጌርካ ዘላ? 10 ሚኒት ካብ እንታይ ከም ዛረብ ዘለኹም ጋይስ? ኧረ ሕደጎ ኣይትፍርሖ። ኢንጆይ ብሮ፣ እንታይ ኢንጆይ? እንታይ ኢንጆይ ክብረተይ? ንሞት ኢንጆይ? ንሞት ኢንጆይ ዲኻ ትብለኒ ዘለኻ ብረት? እንታይ ኢኻ ትብለኒ ዘለኻ? እንታይ ኢንጆይ? ብድሕሬኻ ኣለዉ። እዚኣ ኣዋልድ ጽበያ ኣለዋ። እዛ ናይ ባስ ስቴሽን ኣብዚኣ ክልተ ኣዋልድ ኣላ። ነዚ ገዛውቲ ይሁን። ብቕድሚት በዚኣ ጥራሕ ክሕሉ ዘለኒ፣ በዛ መንገዲ እዚኣ። ኣደይ ትሙት እያ። ኣብ ከምዚኣ ወዲቕና በቃ። ማይ ሓቑና ከብድና ንሓድር እያ ጀምዓ ወሓጠርኩም። ደስ ብለኩም እያ። ከማይ መንእሰይ እንዲኹም እያ። ዘይገርፉኒ፣ ንምንታይ ከም ዘጨንቑኒ ዘለኹም ጋይስ? ምስኪናይ። ኣጆኻ ብሮ። ሪኦ ያኻ ኣጨኒቖሞ፣ ብጣዕሚ ኣጨኒቖሞ። ዓራትካ ብፊኒስራ ኣሎ ክፈቶ። ብኸመይ ፈሊጥካ ዓራተይ ብፊኒስራ ከም ዘሎ? በስመ ኣብ። ዓራተይ ኣብ ፊኒስራ ከም ዘሎ ሲ ብኸመይ ፈሊጥካ ክብረተይ? ዓራትካ ፊኒስራ፣ ዓራትካ ረኸቦማ ሕዝማ፣ ማት። ብጣዕሚ እዩ ክፈርሕ ሕዚ። ኣሎ ክፈቶ። ብኸመይ ፈሊጥካ ኣብ ዓራተይ ኣብ ፊኒስራ ከም ዘሎ? ብኸመይ መንገዲ? ምዳራ ገዛ ትፈልጦ ዲኻ? ገዛ ትፈልጦ ዲኻ? ዓራትካ ፊኒስራ ኣሎ ክፈቶ። ምስኪናይ። ብቻ እስኪ ወይዛኹም ኣሕዋተይ ተጨነቑ ተኺልኩም ኣሕዋተይ ናፊቐ ትብለና ኣላ እስኪ ብዝኒኣ፣ ሺልቫና ሓፍትና ንሪኦ እስኪ እቲ ቪድዮ። ደሓን ነው ንምዃን ደሓን ቀስ ኢለ ይኽእሎ ግን ኣሕዋተይ ናፊቐ። ኣይ ኖ፣ ኩልና ስድራና ናፊቕና ኣለና። ኩልና ስድራና ከሲርናዮም ኣለና ከይረኣናዮም። ኣሕዋተይ ከዓ ሎማዓንቲ ሲ ምስ ወሰኹስ በቃ በኽየ። ንምንታይ በልኒ? ቴሌፎነይ ኣይፓድ ኣለዋ ሓፍተይ። 13 ድያ 12፣ I don't remember። 13 ሕጂ ኮይና ኣይፓድ ኣለዋ። ሕጅስ ደዊላትለይ ነይራ ምሸት ደቂሰ ነይረ። ኣብዚና ነምር ኣብ ሓደ ቦታ ኢና ዘለና። ደዊላትለይ ምሸት ኣይ ፎን ደቂሰ እያ። ካብኡ ሲልቫና "Hey, I miss you" ኢላትኒ፣ ናፊቐኪ ኢላትኒ። በቃ ኣይሃልኩን። Don't you, like, visit each other or something? ኣይትበጻጽሓን ኢኻ? መዓስ ርኢክያ ላስት? ላስት ታይም ዝረኣኽዋ መዓስ እዩ? How old is she? ክንደይ ዓመታ? 12፣ 2015 እያ ተወሊዳ። So 2015። 12 ሓደ እዩ። I don't remember. 10 ጥራሕ። 2015 ተተወሊዳ 10 እያ ገይራ። 2013 እያ፣ ካልኣይቲ እያ። 12። ሰለስተ ኣሕዋተይ ኣለኒ። Three sisters and one brother. Okay. 10፣ so ሓንቲ 2013 ዝተወለደት፣ ሓንቲ 2015፣ ሓንቲ ከዓ 2000፣ 2 ዓመት ዝገበረት ሕጂ። ሕጂ ናፊቐዮም በቃ ንሶም ካብ ዓይነይ ክወፁ ንሶም ከዓ ናፊቖምኒ። ግን ሽግር ደሓር ከዓ እምቢ እንተኢልዋ ኸ? ኣይትደውላ ኣይትደውሊ እንተኢሉኸ ደሓር ንሱ ብዛዕባኡ ደሓን ብውሽጢ ከዕልለኪ እየ እሞ ጸገም የብሉን። ብውሽጢ ክንዘራረብ ኢና ብዛዕባኡ። ጽቡቅ ጌርካ ክትዕልልኒ ኢኺ። Don't worry. እቲ ሰብኣይ ግረፊ ኣይትዛረባ ቴሌፎን ድሕሪዎም ከ። It's okay. You will tell me more later ኣብ ውሽጢ, okay? I'll call you ደሓር። እዩ እቲ ጉዳይ ተወረድ እቲ ጉዳይ ዝብል እዩ። ሚስጥር ወርሒ ሚስጥር የለን። እቲ ሰብኣይ ነቲ እስኪ ብቻ ሲልቫና ሓፍትና ከምቲ ዝሪኦኹም ኣይ ዝመስል ኣሕዋት እስኪ ንቐጽል። ነቲ ቀሺ ዝበሃል ቀሻ ቀሺ ኣይኮነን። Fuck no. ውይ በስመ ኣብ ምሸት ዝርኢ ምሸት ደሓን ደሓን በስመ ኣብ መንፈስ ቅዱስ ደሓን ደሓን። ኦኬ በስመ ኣብ ወመንፈስ ቅዱስ። እወ ደሓን በስመ ኣብ በስመ ኣብ። ማማ ኣዱ። ጓለይ ሰምዓኪ ኣለኹ። ኦርቶዶክስ ከምዚ ድዩ ይብለኪ ኣለኹ። ጸሊኤዮ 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 በቃ። እወ ሕጂ እንታይ ድዩ መሲልኪ ሲልቪ ጓለይ፣ እንድሕር ንሰብ ንጥምት ኮይንና ኩሉ ግዜ ንዕንቀፍ ኢና። ንእግዚኣብሔር ጥራይ እንድሕር ንጥምት ኮይንና ከኣ ንዓቢ። ንዓቢ እወ። እዚ ግን ቀሺ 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 ኣይሓገዘና ኣይሓገዘኒ ቀሺ ናብ ቀሺ ኩሉ ሰብ በጃኻ በጃኻ ክዛረብ ደለ ከምዚ ኮይነ በጃኻ ኣይ ግዜ የብለይን ክሳይ የብለይን መዝሙራን ከውን ደለ ካብ ቀደመይ no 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 እቲ ጻዕራይሲ ጸሊም ገይሩ ናይ ኦርቶዶክስ ቤተ ክርስቲያን የለን ድዩ ካልእ ኣብቲ ከባቢኺ ኣብ ካልእ ቦታ ኣብቲ ከባቢኺ ከሎስ ካልእ ኣብ ኣንዲ ዓበየ እንታይ ይፈልጥ ካልእ። እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝሪኦኹም ወይ ዝመስል ማለት ሲልቫና ሓፍትና ከምቲ ዝሪኦዋ ዘለኹም ማለት ኢሞሽናስ ኮንትሮል ኣይትገብረላ በቃ ህልክ ህልክ ብሓደ ግዜ ክትናደድ ምናምን ከምቲ ትሪእዋ ዘለኹም ኣብቲ ቪድዮ ብጣዕሚ ከቢድ እኒኦ። ከምዚ ነገር ክበፅሐካ ተሎ ኩሉ ግዜ ከምቲ ንብሎ ካብ ላይቭ ውፅእ ኢልካ ፐርሰናሊ ሽግር ከምዚታት ክበፅሐካ ተሎ ምስ ቀረባኻ ለለ ሰብ ምውጋዕ ፅቡቕ እዩ። ወይ ለለ ደው ኢልካ ምውጋዕ ፅቡቕ ኢና። ኣብ ላይቭ ይገደካ ኢለ ኢለ ሓስብ ኣነ ሓሳብ እስኪ ብቻ እግዚኣብሔር ምሳእ ይኹን። እስኪ ኣሕዋት ናይ መጨረሻ ቪድዮና ክኾን እስኪ ኣብዚኣ እኒኣ ቪድዮ እስኪ ሪናያ ንመለስ ኣሕዋት። ኣኽብርኒ ምሽ ኣብ ገዛ እተይ ከለኹ ሰኑ ዓይኒ እንታይ ኮንኪ ኢኺ? ኖርማል እኮ ኢና ንዛረብ ዘለና፣ ኣይትሕረቒ ከዓኒ። ኣነ ንዓይ ባዛርቡኒ ረሲዕኹም። ሓንሳብ ኣነ ክነግረኪ ብኻራ እወ ተሃሪመ ኣለኹ። ኣብ ኣፍ ልበይ ተሃሪመን ፈረቓን ብኻራ ተጨይደ ኣለኹ። እሞ ከዓ ብብርጌድ ንሓመዱ ዘይኮነ በቶም ትማሊ ትማሊ ህግደፍ ኢና እንዳበሉ ኣብዚ ዝጭፍሩ ዝነበሩ ኣብ ኣፍ ደገ ገዚኣ ሰብ ጌርናላ ኣለና እዛ ዓሌታዊት ኢሎም ኣብቲ ዝጸልእዎ ኣብ ኤርትራ ከባቢ ኣጸጊዖምኒ ከምቲ ዝበልዎ ከዓ ተግቢሮሞ ኣለዉ። ኦኬ፣ ኣነ ኩሉ ነገር ኣብ ኢደይ ኣሎ። ማንም ሰብ ክምክሓለይ እንድሕር ኮይኑ ሎሚ ይመካሕ፣ ጸገም ዝበሃል የብሉን። ኣነ ከዓ ኣብ ልበይ ነፊሐ እቲ ዝተሃረምኮ ቦታ እቲ ኩሉ ነገር ጭብጥን መርትዖን ዘለኒ ንኻልእ ጸገም ዝበሃል የብለይን። ግን ሓንቲ ነገር ክብለኪ ንዓኺ ብኸምኡ እንድሕር ኣቲኺ ስለ ዝተሃረምኩ ኣይትሕዘኒ። ንሓዘነይ ቀደም ወዲኤ እየ። እቶም ምሳይ ዝኣምኖም ወይ ከዓ ዝፈትዎም ተቃወምቲ ይኹኑ እስኪ ብቻ ደገፍቲ ኣብ ሰዓቱ ሲልቫና ሓፍትና ደዊሎምለይ ከምቲ ዝሪኢኹም ኣብቲ ግዜ ቁስለይ ኣብ ግዜ ሕማመይ ኣጆኺ ኢሎም ኣተባቢዖምኒ እዮም። ሓደ ኣብነት ኣብይ ኣምፂኤልኪ ፀኒሐ ማለት ቆልዓ ንእሽተይ። ኦኬ፣ ንሱ እንድሕር ቪድዮ ኣለዎ ኮይኑ ኣነ ብቪድዮ ኣብ ሆስፒታል ከለኹ ከፊተሉ እየ። ምክንያቱ እንታይ ድምፅኺ ደኣ ድምፅኺ ሲ ዝተሃረምኪ ዘይትመስሊ ኢልኒ እዩ። ዝተሃረምኪ ኣነ ከዓ ድምፀይ ይኹን ብኽያተይ ንዝኾነ ይኹን ሰብ ኣየርእዮን እየ። ጋይስ፣ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመፅእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።